ህዝቢ ኤርትራ ንኹሉ ዝገጠሞ ተጻቦታት በዲሁ ሰላሙን ቅሳነቱን አውሒሱ ኣብ ጎደና ዕቤት ዝምርሽ ዘሎ ህዝቢ እዩ ምስ ህዝብታትን መንግስታትን ዞባናን ዓለምን ብምውሳን ድማ ናይ ምትሕግጋዝ መድያት ንምዕባል ኤርትራ ኣብርቲዓ ትሰርሕ ኣላ ዓመት 2014 ድማ ኤርትራ ዲፕሎማሲያዊ መዳይ ብዙሕ ዝሰጉመትላ ዓመት መንበራ ሶምናዊ ሓተታ ኣንጢሩ ሙሉእ ትሕዝቶ ገብረ መስቀል ገረዝጌር ካቅርበዩ ዓመት 2014 ኤርትራ ኣብ ቁንዑን ሕጋውን መስመር ጸኒዓ ኣብ ዲፕሎማሲያዊ ተነጽሎ ንምሕጻራ ዝተኣልመ ማእለያ ዘይብሉ ሸርሕታት ፈንጢሳ ብሃናጺ ዲፕሎማሲያዊ ጽምዶ ዝምድነታታ ንምስፋሕ ብንጥፈት ዝተንቀሳቐሰትላን ብዙሕ ዝሰጎመትላን ዓመት ምንባራ ሶሙናዊ ሓተታ ገሊጹ እቲ ሓጹር ተነጽሎ ዝፈንጠሰ ጽንዓት ብዝብል ኣርእስቲ ዝተዳለወ ሓተታ ንኤርትራ ኣብ ዲፕሎማሲያዊ ተነጽሎ ከም እትሕጸር ንምግባራ ክካየድ ዝጸንሐ ዘመተ ክወቕዖ ዝሓለነ ዕላማ ኣብ ሰለስተ ከፊልካ ከም ዝርአ ንሱ ድማ ነቲ ብቑኑዕ መርገጺኡ ንጎጉይ ፖሊስታት ብምሕዳር ኣሜሪካ ኣብ ዞባና ዝበድሀ መንግስቲ ኤርትራ ብምህዛዊ ክስታትን ጥቕነን ምስሉ ደዊንካ ምስይጣን እቲ ኻልኣይ ነቲ ኣብ ካልእ መህውተቲ ጉዳይ ፈጢርካ ኣፋ ምዕባስ እቲ ሳልሳይ ድማ ነቲ ቁጠባዊ ጽግዕተኛነት ወጊድ ኢሉ ብዕዮን ጻዕርን ልዕሊ ተመጽወቲ ቅያታት ልምዓት እናመዝገበ ሰላምን ቅሳኖትን ኣውሒሱ ኣብ ትስፉ መድረኽ ዝተቐልቀለ ህዝቢ ኤርትራ ብጽቡቕ ኣብነት ንኻልኦት ኣርኣያ ኸይከውን ዕብየቱ ምኽላፍ ምንባሩ ኣነጺሩ የግዳስ ህዝቢ ኤርትራ ከምቲ ነደይቲ ዝሓለምዎ በዚ ሸርሕታት እዚ ዕብየቱ ዝኽለፍ ኮይኑ ኣይተረኽበን ዝበለት ሓተታ ንኹሉ ዝገጠመ ተጻብኦታት ዓጸፋ ሰሪሑ ብምምካት ቁልጡፍ ዕብየትን ሱርበትኽ ለውጥን ኣብ ዘመዝግበሉ ጽፍሒ ደይቡ ምህላው ንዝተነብረሉ ሓጹር ተነጽሎ ፈጢሱ እውን ብደረጃ ዞባ ይኹን ብደረጃ ዓለም ዲፕሎማሲያዊ ርክባቱን ሃናጺ ጽምድኡን ኣብ ምስፋሕ ከም ዝርከብ ኣብሪሁ ብዝኾነ ሸርሕን ተጻብኦን ከይተረበሽካ ኣብ ቁኑዕ ሓዲድ ረጊጽካ ምምራሽ ህዝቢ ኤርትራ ዝተመኰረሉን ዝመለኾን ህይወት ከም ዝኾነ ዝጥቀሰት ሶምናዊ ሓተታ ቀሊል መዋጽኦ ንምርካብ ምምሽኻንን ምንብርካኽን መዓልብኡ ዝኸፍአ ዓዘቕቲ ምዃኑ ኣጸቢቑ ስለ ዝፈልጥ ብርቅን ዝሕብንን ታሪኽ ኤርትራውያን ድማ ቀሊል መዋጽኦ እናመረጽካ ከም ዘይተሃንጸ ብምጥቃስ ሎሚ እውን ምርጫ ህዝቢ ኤርትራ ኣብ ሓቂ ረጊጽካ ፍትሕን ሰላምን ምርግጋጽ ኣብ ዝምድናታት ወጻኢ ድማ ቁርዑውን ምዕሩይን ሽርክነት ምፍጣር ከም ዝኾነ እዚ ድማ ናይ ትብዓትን ዓወትን ምርጫ ከም ዝኾነ ኣስሚሩ ኣለዉ እቲ ሶምናዊ ሓተታ መወዳእታ ህላወ ጥዑይ ዲፕሎማስያዊ ዝምድናን ሽርክነትን ከምኡውን ርጉእ ጎደቦ ዘቤታዊ ዕላማታት ኣብ ምስማር ዘለዎ ግደ ኣቃሊልካ ዝርአ ከም ዘይኮነ ስለዚ ድማ ግዳማውያን ሓይልታትን ዞባውያን ከደምቶምን ክፈጥርዎ ዝህቅኑ ሕንኩር ኩነታት ንምፍሻል ናብቲ ዓብይን ቅዱስን ዕላማና ቋመትና ካብ ዞባ ግጭትን ተጻብኦን ናብ ዞባ ሰላምን ልምዓትን ምትሕግጋዝን ንምቕያር ምስ ህዝብታትን መንግስታትን ዞባናን ዓለምናን ብሃናጺ ጽምዶ ምውሳእ ሓደ ካብ ዓበይቲ መደባት 2015 ከም ዝኾነ ኣነጺሩ ب17 ጥሪ ኣብ ከተማ ባሮንቱ ዝተኸፍተ ውህድ ቅነ መንእሰያት ዞባ ጋሽ ባርካን ዞባ ከሰላናይ ሱዳንን ብ19 ጥሪ ብውዕውዕ መንፈስ ተዛዚሙ ኣብቲ በቐንዱ ኣብ ባህላውን ስነ-ጥበባውን ምርኢታትን ምሕዝነታዊ ስፖርታዊ ውድድራትን ዘተኮረ ቅነ ብመንጽር ዕላሙ ዕውትን ዝበለጸ ዝምድናን ምትሕጋዝን ዓብባብ ዝኸፈተን መንባሩ ሓላፊ ሃማማት ዞባ ጋሽ ባርካ መንእሰይ ግደሶቓንን ኣብ ሰልፊ ሃገራዊ ጉባኤ ዞባ ከሰላ ሓላፊ መንእሰይ ሃምብሊ ማሊክ ኣቡበከርን ነሪናብ ዝሃብዋ ሓበሬታ ኣንጺሮም ንሳቶም ኣስዒቦም ናይ ክልቲአን ዞባታት ጉጅለታት ባህሊ መሳጢ ስነ-ጥበባዊ መሰናዶታት ከም ዝቐረባ ሱዳናዊ ጉጅለ መንእሰያት ኣብ መቓብር ሓርበኛታት ባሮንቱ ገረብ ስውእ ከም ዝተኸለ ንህዝቢ ከተማ ተሰነይ ድማ ሓባራዊ ባህላዊ ምርኢት ከም ዘቕረበ ገሊጾም ብዘይካዚ ውድድር ጉያ ናይ 400 ሜትሮ ክካየድ እንከሎ ኣብ ኩዕሶ እግሪ ድማ ንመንእሰያት ዞባ ጋሽ ባርካ ዝወከለት ጋንታ 2-1 ከም እተዓወተት ወኪል ኤሪና ሓቢሩ
أمزازمتن سلسة معلتاز تخايد مدب منسيات كلتين زوباتات نتاريخاويان حونتاويان زمدناتات هزبتات إيرتران سودان زنصبارق بهلاو تحسو دحر المغرب صحفي هقدف زوباقاش باركات ورزنا أدونين مكتل أبومبر سلفها قراو قباء سودان زوباكسلا السيد ملاسي وهاج ملاسين أبزها بوكال بوعو منفس بعوز تزازمه وهد كنا منسيات كلتين زوباتات جبت مرأيا نايتي أمونغو هزبتات إيرتران سودان نزلو حونتاون تاريخاون زمدناتات مخان تغيسهم تجمير زلو أبنتاو تبقسو بزلا على درجة كغطلن ناب صفحة حباراو مدبات كساقاقرن أزغاهيرام أما وداتا بستخايد ودرات نزتعوتو شلمات نتساتفتن أبركتن دما ورقة مسكرن هياباتن تعديلو أب دوبعت نوزبا حجاز تتأرنفو زيغاتات نمعبال زرخبو زلو مسحرتاو محبراوي أقدلوت باقا كحسب بمزخخار أبزكير تعري تساتفون كم زعززو قليصام اتوم زيغاتات نيرينا بزهابو حبريتا منغستي من نبابرو زيغاتات من محياش حبرعو قطرات كي ترفن زسلاسل زلو عمامات بمسغان أب متشو بوتا بمترنافهم أبزغز يزي وحسون صريتو استحلون أقدلوت ما يكرخبو كم زبوغو بمتقاس اتغبابي إنا معبلن من نبابرو هزبي إنا تمحيشن نخيد منتي تاريفو زلو أقدلوتات حكمنا تمرتن كوادد أزغاخيرام نساتهم أبزهابو ريتو ترنافه مسرت كل معبالن لوطن مخانو بمتقاس أقدلو تمرتي كامو على هسانات كساب مبعتا كخفة اللوم منيستر تمرتن زملكتهم أكالاتن قلعتا قبرو لتصويعام نتزو هابزلو أقدلوتات زكتاتل أبا زرقرقس هايلة أبزهابو مبرهي مسمت أرنافنا يتقبابي أقدلوت ماي كم استرقاقصن بزيارة كسفح مخانن بمحبار أقدلوت تعنا تمرتي عداق حمل تنفرتاتن موقع عزيان بزي مهلا وقن نهيوت نبرتي بالو تايت ألوص لزلو زملكتهم أكرات هبو كقبرلو تلابيوم أم مسمر غلاس 10 تركب دوبعات كاب كتم حجاز نشنخ مبرع أسطات 6 كيلومتر رحيقة تركب ጨንፈር ሐማደ አብዞባ ሰሜናዊ ቀይ ባህሪ ቁጥባዊ መነባብሮ ደቂ አንስትዮ ድምምሕያሽ ብዘውፅኦ መደባት ስራሕ ኣብ ምምሕዳር ከባቢ ማይ ሓባር ንዞባ ጊንዳዕ ን52 ስድራ ሰዋዕትን ጽጉማትን ናይ 6 ኣዋርሕ ዕድመ ዘለወን 512 ደርሁ ብሓገዝ ሂቦም ሓላፊነት ጨንፈር ወይዘሮ ጅምዓ ራኪያ ኣብቲ ናይ ምዕዳር ስነ ስርዓት ኣብ ዝሃቦት ሓበሬታ ብፍላይ ናብ ገጠራትን ርሑቕ ከባቢታትን ቆላሕታ ብምግባር ዝተፈላለዩ ሓገዛት ክግበር ብጽኑሕ ብምጥቃስ እዚ ኣብ ምምሕዳር ከባቢ ማይ ሓባር ዝተገብረ ሓገዝ ናቱ መቐጸልታ ከም ዝኾነ ኣብሪሃም ويزور جمعة أسعبا دك أنستيوا محبر تترنيفن نقحتن بمبرخ من نبابرن أم محياش كنطفى بمزخخر تندره توهي بنزلوا دك أنستيو بقبو مزتعتات صبوتيت كم زرخبات ردين قبو كنكن كجبرالنن من نبابرن ممحياش كتعران زلوا أن نتكليسام أما حدار من محدار كواب محبارات أحمد عمر زي لبوغنو ترنف زيادة حيل زفت رمغان بمملكات تندك أنستيو رخيبونو نزلوا عدل تتقيمن رأسن كيلن كينوك سقما أبرتي عنك سرحات صغيرم تتكلم سنة تعدلها بزهاب حبريتا هماده بزقبرلن حاجز لعل حاجز كم تسمعن بمحبار بوجنن تنحاجز توهب أندره بقبو تخنخينن كنت بوعى من محياش تعرخ جبر مهانن أرجعتان سعيوز أربع حبر زيناتاتي